بسم الله والحمد لله والصلاة والسلام على رسول الله صلى الله عليه وسلم ቅዱስ ቁርአን እንድሕራን ቢብና ብሳይንስ ዝተረጋገፀ ብዙሕ ሚራክልስ ወር ተኣምራት ኣለዎ። ገለ ክፋል ናይቲ ተኣምራት ንሎሚ ቁንጭላ ቢልና ከነንብብ። ቀዳማይ ክፋል ተኣምራት ሚራክል ናይ ቅዱስ ቁርአን ሎሚ ኣብዘን ክልተ ርእስቲ ክነንብብ ኢና። ቀዳማይ ምዕባለ ወዲ ሰብ ኣብ ማህፀን፣ ካልኣይ ኣላህ ንኩሉ ነገር ብፅምዲ ተባዕታይን ኣንስታይን ገይሩ ፈጢርዎ። ቀዳማይ ምዕባለ ወዲ ሰብ ኣብ ማህፀን ብእስልምና ዝኣምን ዘይነበረ ፕሮፌሰር ኢምፕሮሎጂ ኬይዝ ሞር ኣብ ዩኒቨርሲቲ ቶሮንቶ ናይ ዓለም ክኢላን ደራሲ ናይ መፅሓፍ ኢምፕሮሎጂ ዝኾነ ቅዱስ ቁርአን ብዛዕባ ኢምፕሮሎጂ ዝገልፅ ምስ ተነገሮን ምስ ኣንበበን ኣዝዩ ተገሪሙ። ንሱ ዘይፈልጦ ዝነበረ ኣብ ቁርአን ተወሳኺ ፍልጠት ከም ዝረኸበ ተዛሪቡ። ንሱ ይብል እዞም ብቅዱስ ቁርአን ዝኣመኑ ካልእ ሰብ ክፈልጦ ዘይክእል ብዙሕ ይፈልጡ። ثم جعلناه نطفة في قرار مكين ثم خلقنا النطفة علقة فخلقنا العلقة مضغة فخلقنا المضغة عظاما فكسونا العظام لحما ثم أنشأناه خلقا آخر فتبارك الله أحسن الخالقين. ድሕሪኡ ዘርኢ ናይ ወዲ ተባዕታይን ኣንስታይን ኣብ ውሑስ ዝኾነ ሰፈር ማህፀን ኣንስተይቲ ጌርናዮ። ድሕሪኡ እቲ ንጣብ ናብ ዝረግአ ደም ቀይርናዮ። ድሕሪኡ እቲ ዝረግአ ደም ናብ ንእሽተይ ቁራፅ ስጋ ጌርናዮ። ፀኒሕና እቲ ቁራፅ ስጋ ናብ ዓፅሚ ለዊጥናዮ። እቲ ዓፅሚ ብስጋ ክሽፈን ጌርናያ። ፀኒሕና ናብ ፍሉይ ዝኾነ ፍጥረት ኣምፂእናያ። ስለዚ ምስጋና ንኣላህ ይብፅሓዮ እቲ ዝበለፀ ፈጣሪ ብምዃኑ። ቅዱስ ቁርአን አልሙእሚን 23:13-14 ثم سواه ونفخ فيه من روحه وجعل لكم السمع والأبصار والأفئدة قليلا ما تشكرون. ድሕሪኡ ቅርፁ ኣመዓራሪዎ ብድሕሪዚ ተንፈሰሉ። ትንፋስ ዘሪኡ ንዓኹም እዝኒ ዓይንን ልብን ሂብኩም። እንተኾነ ግን እትህብዎ ምስጋና ቁርብ እዩ። ቅዱስ ቁርአን ሱረቱል ሳጀዳ 32:9 هو الذي خلقكم من تراب ثم من نطفة ثم من علقة ثم يخرجكم طفلا ثم لتبلغوا أشدكم ثم لتكونوا شيوخا ومنكم من يتوفى من قبل ولتبلغوا أجلا مسمى ولعلكم تعقلون. ንሱ እቲ ካብ ሓመድ ካብኡ ካብ ንጣብ ፍትወት ካብኡ ካብ ዝረግአ ደም ዝፈጠረኩም እዩ። ካብኡ ህፃን ገይሩ የውፃእኩም፣ ካብኡ የትረኩም፣ ካብኡ ኣረጋውያን እርጋን ክትኮኑ የፅናሐኩም። ካባኹም ቅድሚኡ እዚ ዝመውት ኣሎ። እዚ ከዓ ዝገብር ዝተወሰነ ግዜን ንክትበፅሑ መታን ክተስተውዕሉ እዩ። ቅዱስ ቁርአን ቀፋር 4:67 ኣብ ታሪክ ወዲ ሰብ ብባዮሎጂካል ኤንድ ሜዲካል ምርመራ ሁማን ኢምፔሮኒክ ዲቨሎፕመንት ኣብ ዝተኻየደሉ ግዜ ኣብ ዝቐረባ ዓመታት እዮም እቲ ትኽክል ናይ ሰብ ኣፈጣጥራ ምዕባለን
ብዝተረቐቐ ዘመናዊ ምዕቡል መሳርሒ ተሓጊዞም ክፈልጥዎ ክኢሎም። እዚ ናይ ሰብ ኣፈጣጥራ ኣላህ ኣብ ቁርኣን ናብ ነቢና መሓመድ ሰለላሁ ዐለይሂ ወሰለም ሰላም ምሕረት በረኸት ጎይታ ይውረዶም ቅድሚ 1440 ዓመታት ኣውሪድዎ። እቲ ምንባብን ምፅሓፍን ዘይተማሃረ ነቢና መሓመድ ብዝኾነ ዓይነት መንገዲ ክፈልጦ ኣይምኽኣለን ነይሩ። እዚ ግን ሓደ ካብቲ ናይ ቅዱስ ቁርኣን ተኣምራት እዩ። ምስጋና ይብፅሓዮ ኣላህ እቲ ልዑል ፈጣሪ። እዚ ድማ ቁርኣን ናይ ኣላህ መልእኽቲ ናብ ወዲ ሰብ ምዃኑ የረጋግፀልና። ካልኣይ ተኣምር ኣላህ ንኹሉ ነገር ብፅምዲ ተባዕታይን ኣንስታይን ገይሩ ፈጢርዎ። ومن كل شيء خلقنا زوجين لعلكم تذكرون መታን ክተስተንትኑ ካብ ኩሉ ነገራት ከክልተ ፅምድታት ፈጢርና። ቅዱስ ቁርኣን 51:49 سبحان الذي خلق الأزواج كلها مما تنبت الأرض ومن أنفسهم ومما لا يعلمون ምድሪ ካብ እተብቁሎ ኩሉ ፅምድታት ካብ ነብስታቶምን ካብ ዘይፈልጥዎን ዝፈጠረ ኣላህ ንጹህ። ቅዱስ ቁርኣን 36:36 ኣላህ ንኹሉ ነገር ብፅምዲ ተባዕታይን ኣንስታይን ገይሩ ፈጢርዎ። እቲ ፆታዊ ርክብ ኣብ ኩሉ ፍጡር ማለት ኣብ ሰብ፣ እንስሳ፣ ኣታኽልቲ ከምኡ እውን ኣብ ካልኦት ነገራት ንሕና ዘይንፈልጦም ፅምድታት ኣንጻር ዝኾኑ ሓይሊ ነገራት ምሳሌ ፖዘቲቭ፣ ኔጌቲቭ ኤሌክትሮኒክስ እቶም ንባዕሉ ፖዘቲቭ ብኒክሎስ ወይ ፕሮቲን ብኔጌቲቭ ተኸቢቡ ኤሌክትሮኒክስ ይርከብ። እዚ ናይ ብፅምዲ ተባዕታይን ኣንስታይን ኣፈጣጥራ ኣላህ ኣብ ቁርኣን ናብ ነቢና መሓመድ ሰላም ምሕረትን በረኸት ጎይታ ይውረዶም ቅድሚ 1440 ዓመታት ኣውሪድዎ። እቲ ምንባብን ምፅሓፍን ዘይተማሃረ ነቢና መሓመድ ሰለላሁ ዐለይሂ ወሰለም ብዝኾነ ዓይነት መንገዲ ክፈልጥዎ ኣይምኽኣለን ነይሩ። ሳይንቲስት ኣብ ዝቑርብ ዓመታት እዮም እቲ ትኽክል ናይ ፅምዲ ተባዕታይን ኣንስታይን ኣፈጣጥራ ብዝተረቐቐ ዘመናዊ ምዕቡል መሳርሒ ተሓጊዞም ክፈልጥዎ ክኢሎም። እዚ ግን ሓደ ካብቲ ናይ ቅዱስ ቁርኣን ተኣምራት እዩ። ምስጋና ይብፅሓዮ ኣላህ እቲ ልዑል ፈጣሪ። እዚ ድማ ቅዱስ ቁርኣን ናይ ኣላህ መልእኽቲ ናብ ወዲ ሰብ ምዃኑ የረጋግፀልና። እቲ ናይ ኣላህ መልእኽቲ ክንክተሎ ከም ዘለና ኣብ ሂወትና ክንዕወት ከምኡ እውን ድሕሪ ሞትና እንሻአላህ ጀና ገነት ክንኣቱ። ክቡራት ኣሕዋት ኩልና ምእንቲ ኣጅሪ ክንረክብ ሼር ኣብ ምባል ኣይተሕመቑ።